ናይ ብሓቂ ብጣዕሚ ዘሕዝነካ ህፃን ጳውሎስ ወድና ጳውሎስ ክሳብ ዛ ሰዓት እዚኣ ኣይተረኽበን ኦልሞስት 2 ሰሙን ገይሩ ኣሎ ናብ 2 ሰሙን ይኸይድ ኣሎ ብጣዕሚ ዘሕዝነካ እንታይ ይበላዕ ኣሎ እንታይ ይሰቲ ኣሎ ኣበይኮ ኣሎ በጃኹም እዛ ቪድዮ እዚኣ ኣዝያ ኣገዳሲት ስለ ዝኾነት ናብ ኩሉ ሰብ መታን ክትበፅሕ ላይክ ግበርዋ ነዛ ቪድዮ ላይክ እንድሕር ጌርኩም ኣውቶማቲክ ናብ ኩሉ ሰብ ዝባፅሕ ከምኡውን ሸር ግበርዋ ፕሊስ ናይ ህፃን ጳውሎስ ቪድዮ ዝተሰርሐ ድማ ናይ ማንሚ ብዘይ ገድስ ናይ ዝኾነ ይኹን ላይክ ምግባር ኣይትረስዑ ምክንያቱ ላይክ ትገብሩሎም ከለኹም ናብ ኩሉ ሰብ ስለ ዝባፅሕ ናብ ትፈልጥዎምን ትፈትዎምን ቀረብትኹም ከዓ ሸር ምግባር ኣይትረስዑ ብጣዕሚ ዘሕዝነካ ናይ ብሓቂ ኣነ ብጣዕሚ ተጨኒቐ ዘለኹ በቃ ኣነ ኸማን ብዛዕባ ህፃን ጳውሎስ ተጨኒቐን ተሸጊረን ዘለኹ ሲ ስድራ ቤቱ ኣብ ከመይ ዓይነት ኩነታት ይህሉ ብጣዕሚ ዘተሓሳስበካ ጓደኞቼ እባካችሁ እቺ ቪዲዮ ሸርና ላይክ አድርጓት ህፃን ጳውሎስ ልጃችን ከሳውና አልተገኘም እባካችሁ ጀርመን የምትኖሩ ሰዎች ካላችሁ ህፃን ጳውሎስ ጀርመን ነው የሚኖረው ከጀርመን ነው የጠፋ እና ያያችሁ ካላችሁ ወይም ደግሞ ካያችሁ እባካችሁ ለፖሊስ አሳውቁ እኛ እንኳን መተኛት ያልቻልን በጣም ስቃይ ውስጥ ያለን ቤተሰቡ ፋሚሊው ምን ያህል ቃንዛ ያሳለፉ እንዳሉ ሁላችን ይገባናል ኦልሞስት 2 ሳምንት አድርጓል ከሳውን ግን አልተገኘም የት እንዳለ አይታወቅም ምን የበላ ይሆናል ምን የጠጣ ይሆናል በጣም ስትረስ ውስጥ ነው ያለን እንዳለን ሁላችን እና እኛ እንኳን እንደዚህ ያን ያህል ተጨንቀን ያለን ቤተሰቡ ምን ያህል ጭንቀት ውስጥ እንዳሉ ሁላችን እናውቃለን ምግብ አይበሉ አይጠጡ በጣም ስቃይ ውስጥ ነው ያሉት እና እባካችሁ እቺ ቪዲዮ ካያችሁ ለሁሉ ጓደኞቻችሁ ሸር አድርጉላችሁ ፎቶ ቪዲዮ እየሰራችሁ ስለ ጳውሎስ ህፃን ጳውሎስ ደግሞ እባካችሁ ቪዲዮ ስሩለት ፎቶ ሸር አድርጉለት እባካችሁ ልጃችን እንዲገኘ ማለት ነው ክብራት ይፋት ናይ ብሓቂ በቃ ቀሲና ከድቀስ አይካልኩም ንጎ ትሲ ኢለ በቃ አውቶማቲክ አባኸሎ ኸናታ ጎግል ዝጎይ ናብተን ዓበይቲ ማዕከናት ዜና ናይ ጀርመን ናብ እኔ ዝጎይ ምክንያቱ በቃ እስከ ዝሕጉስ ዜና ዶ ተዘርጊሑ ይኸውን ብህፃን ጳውሎስ ተረኺቡ ዶ ይኸውን እንዳበልኩ ንሕና ከማን መዓልኽ እንደዚ ተጨኒቕና ዘለና ስድራ ቤቱ ኣብ ከመይ ዓይነት ኩነታት ኣለውን ኩላና ይጠፍአና እዩ ኣይብልኒ ኣብ ከቢድ ስቃይን ጭንቀትን እዮም ዘለዉ ምግቢ ኣይበልዑ ማይ ኣይሰትዩ ህፃን ጳውሎስ ከኣበይ ኣሎ ኣበይ ጠፍዩ መን ይውሒጥዎ ኣበይ እዩ ዘሎ በዚ ንፋስን ቁርን እንታይ ይበላዕ ኣሎ 2 ሰሙን ሙሉ እንታይ ይሰቲ ኣሎ ብጣዕሚ ዘሕዝነካ ክሳብ ዛ ሰዓት እዚኣ ኸ ከመይ ኢሉ ዘይተረኸበ ከመይ እዩ ክርከብ ዘይተኻእለስ ኣበይ ተሰውዮ ናይ ብሓቂ ኣነ ጨውየሞ ኸይኮኑ ወይ ገለ ዝብል በቃ ምክንያቱ ኣበይ እዩ ጠፍዩ በቃ ክሳብ ዛ ሰዓት እዚኣስ ኣበይ ዘሎ ብዙኾነ እግዚአብሔር አምላክ ምስ ህፃን ጳውሎስ ይኹን ብስተኻለና መጠን ግን ናይ ህፃን ጳውሎስ ስእልታት ሸር ንግበሮና ኩሉ ሰብ ሸር ንግበሮ ቪዲዮ ንስራሓሉ ክሳብ ዝርከብ በጃኹም ተስፋ ኣይንቑረፅ ብጣዕሚ ዘሕዝነካ እግዚአብሔር አምላክ ምስ ህፃን ጳውሎስ ሓውና ይኹን እዘን ጽሑፍ ድማ ብዝተፈላለየ ዓይነት ቋንቋ ዝተጻሕፈን ስክሪንሾት ጌርኩም ናብ ኩሉ ሰብ ሸር ግበሩ ኢኹም ክቡራት ይሕዋት ከምዚ ትርእይዎ ዘለኹም ብጀርመን ብእንግሊሽ ብዓረቢ ስክሪንሾት ጌርኩም ናብ ኩሉ ሰብ ሸር ግበሩ እዚ እውን ከምኡ ብእንግሊዝ እዩ ብቋንቋ እንግሊሽ ስክሪንሾት ግበርዋ ክቡራት ይሕዋት ከምኡውን እዚኣ ብቋንቋ ዓረብያ ስክሪንሾት ግበርዋ እሞ ንኩለን በጃኹም ናብ ኩሉ ሰብ ንኽበፅሓ ሸር ንግበሮ ኢና ናብ ኩሉ ዓለም ክበፅሕ ኣለዎ ስለዚ ብዝተኻለና መጠን ህፃን ጳውሎስ ኣብ ሓፂር ግዜ ንኽርከብ ኩላህና እጃምና ንግበር ኢና ክቡራት ይሕዋት ጸሎት እውን ንግበረሉ ኢና ህፃን ጳውሎስ ኣብ ሓፂር ግዜ ናብታ ክብርትን ማሙቆን ዝኾነት ቤቱ ንኽምለስ ከምኡውን ናብ ወለዱ ንኽምለስ እግዚአብሔር አምላክ ይሓግዞ ንእግዚአብሔር ዝልሙኖ ድማ በቃ ነቶም ስድራ ቤቱ ሙሉእ ሓይሊ ክህቦም በቃ ሙሉእ ሓይልን ፅንዓትን ክህቦም በቃ ምክንያቱ ኣዝዩ ከቢድ እዩ ንዓና ኸማን ዝኸበለና እቶም ስድራ ኣብ ከመይ ዓይነት ኩነታት ይርከቡ ርጉፅ ነገር እዩ እግዚአብሔር አምላክ ምስኦም ይኹን ከምኡውን ምስ ህፃን ጳውሎስ ይኹን ጽቡቃት ሓበሬታ ኣለኒ ፕሊስ ጽኒልኩም ስምዑ እዚ መልእኽቲ እዚ ብሰናይት ሓፍትና ብውሽጢ ሰይዳት ለየት ሓበሬታ ረኺበዮ ማለት እዩ ዳላክ ሓፍተ ቪድዮ ስርሕሉ ስለዝበለተን ንኸሰርሓሉ ኣለኹ ማለት እዩ ኣብ ጀርመንን ኣብ ከባቢ ጀርመንን ዘለኹም ኣብቲ ከተማ ከባቢ ዘለኹም ኣብ ቆልዓ ወድና ዝጠፍኣሉ ቦታ ማለት እዩ ተኣኻኺቦም ሰርች ፓርቲ ገብሩ ኣለዉ ሰርች ፓርቲ ማለት ኣብ ሓደ ቦታ ትራኸብ ኩላትካ ብዙሓት ሰባት ትኾንካ እቲ ዝበለፀ እሞ ነቲ ኤርያ ነቲ ከባቢ እሱ ጠፊኡሉ ደሎ ከዓኒ ፋሒልካ ብግሩፕ ኮንካ ከዓ ትደሊ ማለት እዩ በዚ ከዓ ብዙሓት ሰባት እዮም ዝርከቡ እዚ ቆልዓ ከዓኒ ምስ ናይ ጥዕና ፀገም ዘለዎ ተሓቢኡ ኣብ ዝኾነ ሸውጋሽግ ፖሊስ ድዩ ካልእ ድዩ ዝተባሃለሉ ቦታ ክህሉ ስለዝኽእል ብዓይኒ ሰባት ክርከበሉ ዝኽእል ቦታ ስለዝኾነ እቶም ኣብ ጀርመን ዘለኹም ሰባት እዚ ዜና ዝተዘርጊሑ ዘሎ ዕለት ክንደይ ምዃኑ እቲ ቆፀራ ኣበይ ከም ተገብረ እቶም ሰባት ኣበይ እዮም ዝራኸቡ ፕሊስ ብትግርኛ ጌርኩም ቪድዮ ስርሕልና
أنا يري اللهو ناي مدلاي ቆጥራ ይገብሩኹም ደሎ ሰብኣይ ግን ብጀርመን ስለ ዝዛረብ ዘሎ ኣይተረዳእናን ኣነ ሰብቶም ብትግርኛ ትዛረቡ ተርጉሙልና እቶም ትደልዩ ሰባት ከዓኒ ጀርመን ትሰምዑ ሰባት ብሕልፊ ኣብቲ ከባቢ ጀርመን ደለኹም ነንሕልሕልኩም ተሓባቢርኩም እቲ ኤርትራያን ኮሚኒቲ ናይ ኤርትራውያን ኮሚኒቲ ኣብኡ ዘሎ ኣብቲ ሰርች ፓርቲ ክትርከቡ የተባባዓኩም ደቂ ኤረይ ብዓቕምና ዳም ንበል ነዚ ቆልዓ ታይም ይኸይዳሎ ጊዜ ይኸይዳሎ ከምዚ ሰርች ፓርቲ ክግበር ከሎ ግምጠል ኢልና ስፖርትና ክንርኢ ኣለና ብሕልፊ ኣብቲ ከባቢ ዘለኹም ወላ ዘወይኩም ክትከሩ ትኽእሉ ትኾንኩም ፕሊስ ዘለኩም ኣቐሚጥኩም ናይ ሰንበት ቆፀራ ዝነበረ ድዩ መርዓ ዝነበረ ድዩ ከምዚ ምሳሌ ዝኾነ ኣኬዥን እንድሕር ነርካ ንዕኡ ኣቐሚጥኩም ኣብኡ ክትርከቡ ይሓተኩም ነቶም ኣብ ጀርመን ዘለኹም ከዓ ፕሊስ ብህፁፅ ቪድዮ ስርሑልና ቦትኡን ሰዓቱን ኣበይ ክትርከብ ኣበይ ሰብ ክእከብ ኣለዎ ዝብል ነቲ ተርጊምኩም ነቲ ቪድዮ ስርሑልና ፕሊስ ጋይስ ኣምላኽ ንዚ ቆልዓን ንስድርኡን ይኹን ኣይ ሆፕ ናብ ስድርኡ ብሰላም ክምለስ ተስፋ ገብር ጸሎትና ከዓ ኣይንረስዕ ፅቡቃት ቴክ ኬር and good luck هاي دك إيرش كورينا تطلع معلتي كزارة بلاد زليل خمس عينات فيديو كسريحة يفلتني بمغنى آريام برهانة تشالنج قبرت نجن إن سدرابيت باولوس يوناس نملا أزبي إرترا كم زحمومو من أزبي إرترا أبونكم كم زول بزقات أمسي كنبركم فتو نا إرتراين كوميونيتي تراي ديكونس كل باك كل سب يوناس ودنا بباولوس ودنا حميمية نباولوس ودنا إجزابير ጸላሉን ቢሮ ሕልዋ ኣብ ዝጋጥ ኣምዚ ጸሎትና ነጻቕ ማለት እዩ ስለዚ ስድራ ቤት ጳውሎስ ኣድልኹም ኩሉ ኤርትራዊ ኣብ ጎንኹም እዩ ዘሎ መንግስቲ ጀርመን ዝገብሮ ዘሎ ናብ ጳውሎስ ወድና ንምድላይ ዝገብሮ ዘሎ ምብብራባት እውን ብጣዕሚ ክድናቕ ዝግብኦ እዩ ስለዚ ከምዚ ዓይነት ኣጋጢሙ ዘሎ እቶም ስድራ ቤት ጳውሎስ ኩሉ ኤርትራዊ ኣብ ጎንኹም ከም ዘሎ በይንኹም ከም ዘይኮንኩም ናይ ጳውሎስ ወድና ንኩሉ ኤርትራዊ ከም ተሰምዖ ወየዳ ከምኡ ኣብ መንጎ ገለ ዝቆላልፍ ስለዚ መፅእ እምበር ነዚ ቆልዓ እዚ ዘይደንገፀሉን ዘይሓመመን የለን ስለዚ ኣብ ጎንኹም ኣለና በይንኹም ኣይኮንኩምን ስለዚ በዚ ጋጣሚ እዚ ከዓ ደቂ ኤረሽ ኮርናታት ኩልኩም እኳ ሰሪሕኩም ኢኹም ብምክንያት ኣርያም ብርሃነ ቻሌንጅ ስለ ዝገበረትና ኣነ ሞኒካ ከዓ ክሰርሕ ተገዲደ ከምዚ ዓይነት ቪድዮ እኳ ሰሪሐ ኣይፈልጥኒ ንፍለቲኩም ኩኑ ከምዚ ዓይነት ቪድዮ ክሰርሕ ስለዚ ኣጅኹም በርትዑ ኣብ ጎንኹም ኣሎ መላእ ህዝቢ ኤርትራ ኣብ ጎንኹም እዩ ዘሎ ስድራ ቤት ጳውሎስ ወድና ከዓ በቃ ኣብዛ ኣውደ ኣመት በቃ ተረኺቡ ወድናሲ ናይ ሓወስ መዓልቲ ክገብረና ተስፋ ገብር መንግስቲ ጀርመን በቲ ዝገብሮ ዘሎ ምርብራባት ክምስገን ግብኦ ስለዚ ነብሲ ወከፍ ኤርትራዊ ወላ ዝኾነ ዜጋ ከምዚ ዓይነት ቪድዮ ሰሰሪሕኩም ነቶም ገዛ በቃ ትብዓት ኾኖም እዩ ለካ ኤርትራውያን ስጎነና ኣለዉ ኢሎም ተስፋ ምእንታን ክገብሩ ወድና ምዃኑ እቲ ወዶም ወድና ምዃኑ ኣብ ጎኖም ከም ዘለና ንክፈልጡ ከምዚኣ ኩሉ ኤርትራዊ ማለት ክስቶ ይብልኒ ኣነ ሕጂ ኩልኩም ኤርትራውያን ከምዚኣ ቪድዮ ሰሰሪሕኩም ፖስት ተይልኩም ከም እቶም እንዳ ጳውሎስ ወድና ማለት እዩ ተስፋ ገብሩ እቶም ቤተሰብ ለካ ኣሕዋት ኣለውና ለካ ኤርትራውያን ኣብ ጎንና ኣለዉ ኢሎም ተስፋ ገብሩ ስለዚ ብሙላኣትኩም ከምዚኣ ቪድዮ ሰሰሪሕኩም ነቶም ገዛ ሞራል ተገርኩምሎም ደስ ዝብለኒ ደቂ ኤረሽ ኮሪናታት ኣይ ላቭ ዩ ሶ ማች